ሰላም ሰላም ኣሕዋት፣ እንኳዕ ደሓን መጻኹም ናብዚ ናተይ ቻነል። ምሳኹም ዘለኹ ቤት ሓፍትኹም እየ። ሎማዓንቲ ድማ ትጠቕመናን ትሕግዘናን ትኸውን እያ ትብል ሓንቲ መደብ ሒዘልክን መፅየ ኣለኹ። ንሳ ኸዓ እንታይ እያ? ምስዚኣ ከላልየክን ደልየ። ብፍላይ ድማ ነተን ደቂ ኣንስትዮ፣ ደቂ ተባዕትዮ እውን ከምኡ ንኣሕዋትናን ኣንስትናን ደቅናን ኩላትና ትጠቕመና ስለ ትኽእል ክሳብ መወዳእታ ተኸታተልዋ ኢኹም። እምበኣር ከምዚ ትሪኣ ዘለኽን ተንብባ ዘለኽን ሪፋን እያ ትብል፣ ናይ ጨጉርና ስትሬት መግበሪ እያ። ከምዚ ትሪኣ ዘለኽን እዚ ፍሪዝ ኮይኑሎ፣ እዚኣ ከዓ ስትሬት ኮይኑላ። ኣዝያ ጽብቕቲ እያ። ብ40 ደቂቃ እዚ ከምዚ ገይረ መሺጠዮ። ስለዚ እስከ ንኣሕዋተይ ከዓ ትጠቕመን ትኸውን ምናልባት ብዝብል ሓሳብ እየ ምፅያ። ምክንያቱ ብፍላይ ድማ ኣብዚ ኣብ ደገ ንነብር ህዝቢ ማለት እዩ፣ ላመሻጢት ከማነ ማለት እዩ ብጣዕሚ ስለ ዝኸብረና፣ ከምዚኣ ፍሉይ ኣጋጣሚ ወይ እውን ገለ ክትቆርፆ ተደሊኻ ገለ ስሕስሕት ኢልካ ኢኻ ትኣትዎ። ስለዚ ኣብ ገዛ ቴኬር ከመይ ጌርና ገዛና ንገብሮ እየ ሒዘልክን መፅየ ዘለኹ። ዝተፈላለየ ብዙሕ ዓይነት መመሸጢ ፓለስትራ፣ ብዙሕ ከምዚ ዝጠቕለል ዓይነት ቢጎድንታት ብዙሕ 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 ገዚኤ ረብሪበ እየ። ምክንያቱ ጨጉረይ ኣብዚ ናይ ታሕቲ ጨጉረይ ፍሪዝ እዩ ዝኸውን፣ ናቹራል ናቱ ጽቡቕ እዩ፣ ግን ይደርቕ እዩ በቃ። ሕጂ እቲ መመሸጥ ብምሉኡ ወይ ፓለስትራ ክትገብርሉ ብጣዕሚ ግዜ ይወስደለይ፣ 2 ሰዓት ገለ። እሞ ኣብ ታሕቲ እዩ ዘይሐጉሰኒ፣ ምሻሎ ከምዚ ክትዝርግሖ ዘይትኽእል ይኸውን ገለ። ብጣዕሚ ብጣዕሚ ተሸጊረ ነይረ። እዚኣ ድሕሪ ክንደይ ኮለል ረኺበያ ማለት እዩ። እስኪ ሕጅስ በቃ ከምዚ ከይጠዓስ፣ ምሻሎ ናይ ሰልዲ ምጥፋእ ጥራሕ ዘይኮነ ገዚኤስ ከይጠዓስ በቃ ብዙሕ ንብረት ገገዚእካ ክትጉሕፎ ጽቡቕ ኣይኮነን። ሕጂ ብኸምኡ ብዙሕ ብዙሕ ፈቲሸ፣ ኣንቢበ፣ ዋላ ኣብ ዩቲዩብ ከማን ከምዚ ናትና ኣፍሪቃውያን ጨጉረን ፍሪዝ ዝኾነ ጽቡቕ እንድሕር ውፅኢት ዝህበን ኮይኑ ገለ ኢለ ፈቲሸ ክልተ ዓይነት ንዓይ ባህ ዝበላኒ ማለት እዩ። ኣብቲ ናተን ኮመንት ሰብ ዝፀሓፈሉ ገለ ኣንቢበ ማለት እዩ። ብዙሕ ብዙሕ ተፃሒፉለን፣ ኣዝየን ፅቡቓት እየን ክልቲኤን። እዚኣ ኣምፅኤልኩም ዘለኹ ሪፋንን ሓንቲ ድማ ቲያሞ ትብልን እያ። ሕጂ እታ ቲያሞ ብዙሕ ኣብቲ ዝፀሓፉላ ወላ ከምዚ ናትና ጨጉሪ ከም ትምሽጥ ገለ ርእየዮ ገለ እየ፣ ግን ዋጋኣ ምስዚ ስራሓታን ምስዚኤን ዳርጋ ማዕረ እያ፣ ምስዛ ሪፋን ማለት እዩ። እታ ቲያሞ ግን ኣዝያ ክብርቲ ካብኣ ማለት እዩ። ሕጂ ኣብ ኣማዞን ክሪኦ ፀኒሐ፣ ምስ መምፅኢኣ፣ ፍሪ መምፅኢኣ፣ ናታ ዴሊቨሪ ግን 80 ቅርሺ ማለት እዩ። እዚኣ ከዓ 25 ቅርሺ። ኣነ ክገዝኣ ከለኹ ቅድሚ ወርሒ ቢለ እየ ገዚአ፣ ሓሲራ ብ15 እየ ረኺበያ፣ መምፅኢ ከማን ዘይብላ ማለት እዩ። እታ ቲያሞ ዝብለክን ዘለኹ ግን ኣብቲ ሽዑ ኣነ እዋን ዝገዛእኩሉ 50 ቅርሺ ነይራ፣ መምፅኢ ከዓ 25 ከባቢ ገለ መለ ኢሎም፣ ሽዑ ኦልሞስት 70 ገለን ትኣቱ ኣለኻ ማለት እዩ። ጽቡቕ እንድሕር ኮይኑ ደሓን እዩ፣ ግን ንኽትፍትኖ ኢልካ ከዓ ተጠራጢረ፣ ድሓር ከምቲ ዝበልኩን ከዓ ኣብቲ ኮመንት ዳርጋ ተመሳሳሊ ውፅኢት ዘለወን እየን ክልቲኤን። ስለዚ እዚኣ ዘይፍትና ኢለ ኣምፅያ፣ ብጣዕሚ ከዓ ተሓጒሰ። ዛትስ ዋይ ንመጀመርታ እዋን እውን ገፀይ ከፊተ ከርእየክን ኢለ ስለ ዝመፃኹ ትሕግዘክን ትኸውን እያ። ሕጂ ዘረባ ብዙሕ ኣብዚሐ መስለኒ፣ ኣይትሓዛለይ፣ ናብቲ ንምሻጥ ከእትወክን እሞ ክትርእዮ መታን። ሕጂ ከእትዋ እየ፣ ከርስና እየ። ከምዚኣ እያ ትመስል። ክልተ ዓይነት ሕብሪ እየን ነይረን፣ ሮዛን ጸላምን ማለት እዩ። እዚኣ መሪፀ ኣነ። ሕጂ ከርስና እየ እዚኣ። ኣብዚ ከንብቦ ጸኒሐ 40 ሰከንድ እያ ትወስደልካ ንኽትረስን፣ ቅልጡፍ እያ ትረስን ማለት እዩ። ሓንቲ እያ እታ ናታ ቦተን፣ ግን ኣብዚኣ ትውልዓ ብላዕሊ ንእሽተይ ጽፍርኻ ጌርካ እዚኣ ትውስኸላ፣ በዚኣ ኻ ተጉድል ማለት እዩ። ሕጂ ኦፍ እያ ዘላ፣ ኩላ እየ ተወሊዓ 200 ጀሚራ ኣላ፣ ክሳብ 230 እያ ክትበጽሕ። ሕጂ እሳ ክሳብ ተብል እዚ ጨጉረይ ከተሓሕዞ እየ። ኣብዚ ቪታሚን ኢ ኦይል ቀሪበ ኣለኹ። መታን እቲ ጨጉረይ በቲ ሓዊ ከይባላሾ ማለት እዩ። ቁሩብ ከምዚ ገይረ። ብፍላይ ከዓ ኣብዚ ናይ ታሕቲ ብጣዕሚ ስለ ዝነቅጽ ናተይ ቁሩብ ክውስኸሉ እየ። ቁሩብ መቒለ ትሪፈ ማለት እዩ። መታን ከይትሰባበር እቲ ጨጉርና ወይ ገለ ንዓኡ ቀሊል ክኾነላ መታን ቁሩብ መመሸጥ ጌርና ኣፍኩስ ኣፍኩስ ነብሎ። ምኽንያቱ ፍሪዝ ስለ ዘሎ ናተይ ሕጂ ኣብኡ ከለኹ ካብ ንዓኡ ንህቦ መመሸጥ ጌረ ንእሽተይ ካብ ኣፍኩስ እየ። ያ፣ ረሲና ኣላ። ገርመክን ኣብዚ ተንኪፍካያ ወላ ሓንቲ ኣይተንድደካን እያ። እቲ ሓዊ ናታ ኣብ ውሽጢ እዩ። ራዮ። ሓንቲ ምሻጥ እያ፣ በቃ ሰጥ ተብሎ። ብጣዕሚ እያ፣ ወላ ግዜ ትቑጥበልካ፣ ምሻሎ፣ ኣተሓሒዝካዮ ቁልጡፍ ክትወፀሉ ትደሊ፣ ኣብ ስራሕ ድዩ ኣብ ገለ ግዜ ኣይወስደልካን እዩ። ስለዚ ኩሉ ግዜ ከምዚ ንስኻ ኣብ ጨጉርኻ ቴክ ኬር ከም ትገብር ትገብረካ ማለት እዩ። ኣይዋ፣ ከማን ገጅፍ ገይረ እየ መቒለዮ። ድሕር ከምዚ ዘይትዝርግሖ ኮንካ፣ ከም ምሽጦ ገለ፣ ንኽትተሓዞ ገለ ጥራሕ እንድሕር ኮይኑ ኢለ። ብጣዕሚ እያ ጽቡቕ ገይራቶ። ብጣዕሚ እየ በቃ፣ ምሻሎ፣ ከምቲ ዝበልኮ፣ ምሻሎ፣ ብምግዛኤ ነዚኣስ ብጣዕሚ ከምዚ ኣይተጣዓስኩን፣ ብጣዕሚ እየ ተሓጒሰ። ካብ ኩሉ ግዜ ኣይትወስደልካን እያ። ልክዕ ከምዚ ምምሸጥ ትምሽጥ ተለኻ ጥራይ ኢኻ ተውርዶ ዘለኻ ማለት እዩ። ከምዚ ቀስ ኣቢልና ክነውርዶ ኣለና፣ እቲ ሓዊ መታን ከብሎ። ከምዚ ቅልጥፍ ቅልጥፍ ዘይኮነ ምድግጋም፣ ሓንሳብ ቀስ ኣቢልና ኢድና ተዘይረብሪብና ማለት እዩ። ካብ ኩሉ እቲ ዘሐጉሰካ ነገር ሲ፣ ወላ ኣብ ቆርበትካ ከም ዝቐርብካዮስ ኣይተንድደካን እያ። ወላ ኢድካ ሒዝካዮ ከምዚ ኣይተንድደካን እያ። ብጣዕሚ ምሻሎ ነዚ ናይ ጫፍ ጫፍ ዝሰባበር ጨጉርና ኣዝዩ ጽቡቕ ማለት እዩ። ከይተሰከፍካ ካብ ጫፋት ሒዝካ ትምሽጦ። ኣዮ፣ ከም ትሪኦ ዘለኹም ከማን ብዙሕ ብዙሕ ገይረ እየ ብሓንሳብ ዝምሽጦ ዘለኹ። ሶ ኣሕዋት ረኣይኦ መወዳእታ ሉክ ናተይ ከምዚ ኮይኑ ኣሎ። ከምቲ ዝረኣኹንኦ ከማን ገጅፍ ገጅፍ ገይረ እየ ገይረዮ፣ ማለት እንድሕር ክትዝርግሕኦ መደብ ኣለክን ኮይኑ ወይ ገለ ከዓ ውሕድ ኣቢልክን ትምሽጥኦ ወይ እውን ክትዓፅፍኦ ተደሊኽን እዚኣ ስትሬት ጥራሕ ስለ ዝኾነት ፓለስትራ ጌርክን ከዓ ትዓፅፍኦ ማለት እዩ። ግን ከምቲ ዝረኣኽና ኩሉ ሙሉእ ጨጉረይ ፍርቂ ሰዓት እየ ወሲደ፣ ኣዝያ ቅልጥፍቲ። ኣብኡ ከለኻ እውን ከምዚ ኢልካ እንድሕር ደሊኻ እውን ክትወፅእ ትኽእል ኢኻ ማለት እዩ። ካብ ኩሉ ከዓ ነቲ ምትሕሓዝ ምስቲ ክዳውንትና ዝኸይድ ዓይነት ስታይል ጨጉሪ ምትሕሓዝ ገለመለ ፈኺሱ እንድሕር ጸኒሑ ኣዝያ ስለ ትጠቕመና ኩሉ ግዜ ካብ ወንጨርጨር ምባል ገለ ንድሕን። ኣነ መቸም ብነብሰይ ብጣዕሚ እየ ተሓጒሰ ዘለኹ። ንዓኽን ክትሕግዘክን እውን ኢለ እየ ኣምፅኤያ። እንድሕር ፈቲኽንኣ ኮንክን ንዓይ እውን ዝያዳ ካልእ ነገራት ከምፅኣልክን ስለ ዘተባብዓኒ ኮመንት ብምግባር ናትክን ርእይቶ ግለፃለይ ኢኽን፣ ብትሕትና ማለት እየ ዝሓተክን ዘለኹ። ከምኡ እውን ንካልኦት ኣሕዋትና ሼር ብምግባር ኣላልየአን ኢኽን። እዛ ናተይ ቻነል ከዓ ብናትኩም ደገፍ ስለ ትዓቢ ሳብስክራይብ፣ ላይክ፣ ሼር፣ ኮመንት ኣይትሕመቑ ኩላትኩም። የቐንየለይ። ግዜ ወሲድኩም ምሳይ ብምጽናሕኩም የቐንየለይ። ቻው፣ ሰሰናዩ ንዓኹም።